ኣብ ሓንቲ ኣጋጣሚ ጨዓይ ሬድዮ ሒዙ ትእዛዝ ዝህብ። ኣብዚ እዋን እዚ ጸላኢ እንቀሳቐስ ስለ ዘሎ፣ ኩልኻ በብዘለኻዮ ብሓንሳብ ንእቶ ኢሉ ትእዛዝ ዝህብ። ተታሒዝና ሕጂ ጽርግያ ክንበትኽ ኣለና። ሕጂ ናይ ደጎሊ ናይ ባጽዕ እተን ረሻሽ ኣየርከብናያ ንሽው ኢለን ሓሊፈን። እተን 11 ዝኾና ታንክታት ኣብታ ጽርግያ ንዓግተን። ንጡፍ ነይሩ ኢልና ክንዛረበሉ ንኽእል ኣይነበረን። ሓደ ሓደ ክሳራታት እውን ነይረን፣ ኣብ ዘጋጠመ ክሳራታት ነይሩ። 85ን 63ን ግን ጽቡቕ ተሃድሎ ስለ ዝሰርሑ ቀልጢፎም ንደንጎላ እዮም ተጸጊዖም ማለት እዩ። ውዕሎ ውግእ ሳልሳይ መዓልቲ። ስርሒት ፈንቅል ብዕለት 10 ወርሒ 2 1990 ኣብ ሳልሳይ መዓልቲ ጅግና ህዝባዊ ሰራዊት ብክልተ ኣንፈት ብሸነኽ ባጽዕን ደንጎሎን ሰፊሕ መጥቃዕቲ ከፊቱ። እቲ ንባጽዕ ኣኽቢቡ ዝሓደረ ኣሃዱታት ክፍለ ሰራዊት 70፣ መካናይዝድ ኣሃዱታትን ብርጌድ 49 ናይ ክፍለ ሰራዊት 96 ለይቲ መጠናዊ ናይ ተኹሲ ምልውዋጥ ሓዲግካ ኣብ ምውድዳብ ሓዲሮም። መሬት ብርህ ክብል ብኹሉ ኣንፈት መጥቃዕቲ ጀሚሩ። ሕጂ ፎርቶ እያ ተርፈና፣ ፎርቶ ገጽኩም ቀጽሉ ጽቡቕ። እንዳ 20 ካብ ሰሪሕኩም ጽርግያ ንየማን ንጸጋም፣ ንሕና ከኣ ተኺልና ንፎርቶ ገጽና ማለት እዩ። ኣነ ባጽዕ ሽዑ ኣይፈልጣን እየ ነይረ። መብዛሕትኡ ናይ ቅድሚኡ ዘለና ተመክሮ ሓርስን ከባቢ እዩ። እዚ ፊሊጶስ ፈለጥ እዩ ኣብኡ ተዋጊኡ ከም ዘይፈልጥ፣ ባጽዕ ከም ዘይፈልጥ። በል ሕጂ እንታይ ኢኻ ትገብር ብለኒ። ትኽ ኢልካ ክንዲ ፊተ ፊት ትኣቱ ንየማን ጥራይ ተጥቆ፣ ንደቡብ ጥራይ ብተርተር ኢኻ ትመጽእ። እዛ ትሪኣ ዘለኻ ፎርቶ እወ ብተርተር ጥራይ ምምጻእ፣ ተርተር ተርተር ጌርካ እናቐለጥካ ኢኻ ትኸድ ናብ ዝገዛ። ጽቡቕ። ትኽ ኢልና በቲኽና ከይድና ሕጂ ነታ ናይ ፎርቶ ተርተር ብደቡብ ንጅምራ ሕጂ። ትኽ ኢልና እንዳቐለጥና እንዳቐለጥና ሕጂ ዋላ ሓንቲ ግዜ ከማን ኣይወሰደልና፣ ብቐሊሉ ኢና ንፎርቶ ገጂፍ ክሳዳ ከይከሰርና ሒዝናያ ሕጂ። ትኽ ኢልና ብምዕራብ መጺና ንምብራቕ ገጽና ተነጥቅዕ ግን መሸገረና ነይሩ። ነቲ ውግእ ሕጂ ኣቀላጢፍዎ እሱ። ምኽንያቱ ፍልጠት ናይ ቦታ ኣሎ፣ ፍልጠት ናይቲ እንታይ ኢኻ ትብሎ መረዳእታ ኣሎ። ካብኡ ተበገሰ ሕጂ እቲ ምምእዛን ኣብ ውሽጢ እቲ ውግእ ዝመጸ ሓሳብ ሕጂ ነቲ ፎርቶ ክንከፍሎ ዝግባኣና ዋጋ ብዘይ ዋጋ ኢና ዳርጋ ሰጊርና ወሪድና ሕጂ ንታሕቲ ገጽና ማለት እዩ። ፎርቶ የማኑ ጸጋሙ ተመዲብና፣ ንሕና የማናይ ሸነኽ ኢና ነርና፣ ካባና ጸጋም እንዳ ክልተ፣ ካብኡ ኸዓ እንዳ ሓደ። ሕጂ ፎርቶ እያ ክትብትዓና ትኽእል። ኣብ ፎርቶ እዩ ምናልባት ቁሩብ ክብድሃና ዝኽእል ገምጋም እዩ ነይሩና። ብዝኾነ ጸላኢ እንታይ ይገብር ኣብዚ፣ እንታይ ከም ዝሓስብ ኣይንፈልጥን። ካብ ፎርቶ ወሪዱ ከጥቅዕ ይብገስ። ነዛ ኣጋጣሚ እዚኣ ተጠቒምና ደሓን ውረድ እንዳበልና፣ ውረድ ምስ በለ ናባና ምስ ተጸግዐ ለኪምናዮ ኢና እንደገና ንፎርቶ ገጽና ንኸይድ ማለት እዩ። እዚ ጽቡቕ ኣጋጣሚ ኮይኑ ፎርቶ ከምቲ ዝሓሰብናዮ ኣይበዳሃህናን። ብዝቐለለ ምስአን እግሩ እግሩ እቲ ሰራዊት ስለ ዝደየበ ብቐሊሉ ነቲ ፎርቶን ከባቢኡን ክንቆጻጸሮ ክኢልና። ምናልባት ጻዕቂ ፈንጂ ካልእ ማሊእ ካልእ ማሊእ ነይርዎ እቲ ቦታ፣ ብዙሕ ግን ታሽሙ ኣይነበረናን። ሕጂ እታ ዕለት 10 ብኸምዚኣ ኢና ንውዕላ ማለት እዩ። ኣብ ፎርቶ እዩ ከቢድ ኲናት ከይጸንሕ እሞ ዳግማይ ፍሽለት ናይ ምቁጽጻር ወደብ ባጽዕ ከየጋጥም ስክፍታ ነይሩ። ንሕና የማን ጫፍ ኢና ነይርና ቦጠለና። በቲ ቦጠለና ዝነበሮ ከባቢ ግን ጸላኢ ጸረ መጥቃዕቲ ክገብር ኢሉ ምስ ወረደ፣ ንዓና ጽቡቕ ኣጋጣሚ ኮይኑ ብደይ ከቢድን መሪርን ኲናት ኢና ንፎርቶ ደይብና። ትርር ዝበለ ኲናት ብሸነኽ እንዳ ሓደ እዩ ነይሩ። ካብኡ ንሕና ንየው ኢና ከድና። ብሓፈሻ ኣሰላልፋና ንሕናን ሳልሰይቲ ቦጦሎንን ብደቡባዊ ወገን፣ ቦጦሎኒ ሓደ ኸዓ ብጸጋምና። ንሕና ሕጂ ካብ ደቡብ ንሰሜን ኢና ንኣትዎ ዘለና ንፎርቶ። ጸላኢ ሕጂ እንታይ ይገብር? ኣብቲ ቀንዲ ድፉዕ ዘይኮነ፣ ኣብ ፍርቂ ኣብቲ ናይ 77 ድፋዕ ኣብኡ ጸንሓና። እሱ ጥራይ መሲልና ድፋዕ ናብኡ ገጽና ጽግዕ እንተልና፣ ናይ 77 ፈንጂታት ኣብኡ ጥባር ጸንሕ። እቲ ፈንጂ ንረግጾ ኣይተተኮሰን ኣይተፈጀረን። ንጸላኢ ጸሪግና ላዕሊ ነውጽእ። ኣብ ላዕሊ ምስ ወጻና ሽዑ ከቢድ ውግእ ገጥመና። እቲ ዝበርትዐ ሓይሊ ብላዕሊ እዩ ጸኒሑ። ንዑ ስዒርና ፎርቶ ንቆጻጸር፣ ኣብኡ ንሓድር። ሓዲርና ንግሆ ናብ ፎርቶ መጥቃዕቲ ይጅመር። እንዳ 96 ሕጂ ዓብዱረመጭ ዝሓዛ ብርጌድ ከኣ ጽርግያ ጽርግያ ትመጽእ ኣላ። እንዳ 20 ምሳና ለጊቦም ኣለዉ። ሕጂ ድሮ እቲ መጥቃዕቲ እንዳተኣሳሰረ ክመጽእ ጀሚሩ ኣሎ። ጸላኢ ናብ ጸቢብ ቦታ ክሕጸር፣ ንሕና እውን ኣብ ጸቢብ ቦታ መሪር ውግእ ክነካይድ ኣብ ምድላው ኢና ዘለና። ምክንያቱ ኩሉ ኣጽዋርን ኩሉ ዓቕሚ ሰብን ናይ ጸላኢ ኣብ ጸቢብ ቦታ እዩ ዘሎ። ናይ ሞትን ሕየትን ውግእ ከካይድ ምዃኑ ፍሉጥ እዩ። ተመክሮ ናይ 77 ኣሎ። ብፍላይ ኣነ ኣጋጣሚ ከኣ 77 ልክዕ በዘን መስመር እዚአን እየ 77 እውን ኣትየ ነይረ። እቲ ናይ 77 ይረኣየኒ ኣሎ። ከምኡ ከም ዝመጽእ እኳ ትጥርጥር እንተኾንካ፣ ኣብ 77 ዝነበርናዮ ዓጢቕናዮ ዝኸድና ኣጽዋርን ኣብ 90 ዓጢቕናዮ ዝኸድና ኣጽዋርን ናይ ሰማይን መሬትን ፍልልይ እዩ ዘለዎ። ኣብ 77 እቲ ዝዓበየ ቢቴን እዩ ነይሩ። መድፍዕና 75 ካብ ዝሓልፍ ኣይነበረን። ኣብ 90 ክንከይድ ከለና ግን ብውሕዱስ ልዕሊ ኣርባዕተ ታንክታት ተሰሊፈን እየን ኣብ ዝተፈላለየ ቦታ ኮይኑ። 122 ኣሎ፣ ፋሉል ኣሎ፣ 130 ኣሎ። እዚ ሒዝና ንኸይድ ስለ ዝነበርና እቲ ናይ ኣጽዋር ዕጥቅና ፍልልይ ነይርዎ። ብኸምዚኣ ሕጂ እታ ፎርቶ ትተሓዝ። ኣብዚ ከም ፍሉይ ትዝታታ ዝመጸኒ ምስ ዳንኤል ደበሳይ ዝብሎ ማእከልነት ሓይሊ ነይሩ። ኣቐዲሙ ተወጊኡ። ዳንኤል ነዚ ወዲ እንደገና ከይድገም ኢሉ ምሳኻ ሓዞ ኢሉ ሰዶ ናባይ። ምስቶም ምልክተይ፣ ኣነ ሕጂ ኣብ ምልክተይ ድሮ እቶም ክልተ ተወጊኦምንሲ፣ እቲ ሓደ ስታፍ ምልክት ዝነበረ እዩ ምሳይ ዘሎ፣ የማነ ዝበሃል ነይሩ። ደበሳይ ናባይ ሰዶ። ምሳይ እንዳኸደ ከሎ፣ ኣብታ እግሪ ፎርቶ፣ ናይ ፎርቶ ናይ ባጽዕ፣ ኣብታ ሸነኽ ጸጋማ፣ ኣብቲ ሰንሰለታ ዓብዱረመጭ ኣብኡ ጸኒሑ ምስኡ ከለኹ፣ ደበሳይ ነዚ ኣጋጣሚ እዚኣ ተጠቒሙ ገዲፉኒ ኸይድ። በዓል ዳንኤል ኣብ ፎርቶ ዝባን እዮም ዝዋግኡ ነይሮም። ተወጊኡ እዩ ናባይ መጺኡ ዘሎ። ካባይ መሊኡ ከይዱ ኸኣ ኣብ ዝባን ፎርቶ ብግንባሩ ተሃሪሙ ተሰዊኡ። ማለት ከኣ ፎርቶ ጥውይ ክንብል ከለና ከቢድ ብረት ገይረን እየን ዝሃርምኦ። ሕጂ እዚ ምስ ሓለፈ ፎርቶ ደይብና። ፎርቶ ምስ ደየብና ግን ድሕሪኡ ብናይ ሕርጊጎ ድመጽእ ጸላኢ ነይሩና። ብጉባርባ ገይሩ ብሕርጊጎ መጺና። ንዕኡ እውን ፍርቅና ንፎርቶ ደይብና፣ ፍርቅና ኸኣ ተመሊስና ኣሊናዮ ማለት እዩ። ካብኡ ቁሩብ ከይድና ንሕርጊጎ ገጽና፣ ካብኡ ተመሊስና ፎርቶ ሓዲርና። ከቢድ ስራሕ ዝነበረና ፎርቶ እዩ። ፎርቶ ከም ዕማም ንዓና እውን ተዋሂቡና፣ ነታ ብርጌድ ኣሰላልፋና መስለኒ፣ ጸጋም ንሕና ኢና፣ ማእከልና ክልተ ሰለስተ ከኣ የማን እዮም መስለኒ። ንሕና ሕጂ ከም ቦጦለኒና፣ ንሕና ሓይልና ከኣ ሳልሰይቲ፣ ትኽ ኢልና በታ ፊት እዩ መደብና። እናኸድና ከለና ቅድሚ ምብጋስና ለይቲ ግን ምሸት ደበሳይ ማእከል ነቲ ሓይሊ ቁሩብ ኣብቲ ናይ ከንቲባይ ንኡስ ገለ ቅልጣፈ ኣርእዩኒ ነይረ፣ ናይ ውሽጠይስ ነይርኒ። ኣብኡ ንመጽእ ከለና ሕጂ ተመላዲና ደሓን ዘዝኸበደ ስለ ዘሎ ቅድሜናስ ኢልና ምስ ወዲ ሽዋ ገዲፈዮ ተራዲና ከይደ። ወዲ ሽዋ ግን ሕዞ እየ ኢለዮ። ንሕና እታ ፎርቶ ምስ ወጻና ኣብታ ኩርናዕ ናይታ ገዛ ከምዚኣ ኩርናዕ ተጸጊዐ ከለኹ ኣብዚኣ እዩ ዝመጽእ ኣብታ እግረይ ምሳይ። እዚ በዚ ዘሎ ሰብ፣ በዚ ዘሎ ሰብ ኣብ ተኹሲ ከይኣቱ ተመለስ በዚ ብል ክብል እዩ ተሃሪሙ። ኣብዛ እግረይ ከዓ ዘልሓጥ ኢሉ። ሕጂ እቲ ኣጋጣሚ እዚ እውን ሓደ ካብቲ ብዙሕ ግዜ ዘይሃሰልካ ጦብላሕታ እዩ። ደበሳይ ክጸንሕ ኢልና ኣይኮናን፣ ግን መሲልና ዝገበርናዮ ግን ዘይሰለጠና ኣጋጣሚ እዩ። ኣብታ ናይ ፎርቶ ክንሰግር ከለና ግን ከምቲ ዓንቶይ ዝብሎ ነበሩ ብሸነኽ የማን ጸላኢ ባዕሉ ወሪዱ እዩ። እቲ ዕድል ሕጂ ንኩላና ዕድል ሂብና እዩ። ንሕና ግን ሓይልና ብጸጋምና በዓል ወዲ ከፋላ ነይሮም እንዳ 20 ትኽ ኢሎም በቲ ርባ ስቕ ኢሎም ስለ ዝኸዱ እቲ ነታ ጎቦ ንምድያብ ፈኺሳልና እያ። ከም ሰብ ኣብዚ ሕጂ መቓብር ሓርበኛ ዘሎ ኣብኡ ሓያለይ ሰባት ከፊልና ከምዚ ቁልቁል ከዓ ስለ ዝኾነ ነቲ መገዲ ባቡር ክሰግር ኣብኡ እውን ከፊልና። ግን ከምቲ ተጸበየና ኣይኮነን። ቀልጢፍና ኢና ተሰቒልናዮ እቲ ዝባን። ኣብኡ ምስ ሓዝና ከዓ ደበሳ እዩ ከፊልና እምበር ዳርጋ ብኔው እንዳ ክልተ ቀልጢፎም መጺኦም ናባና ተሰብሲቦም እቲ ጉዳይ ብኡ ዝውዳእ። ከቢድ ደብዳብ ኣብ እግሪ ናብ ፎርቶ ገጽና ከይተጸጋዕና ከለና ኣብዚ 101 ንብሎ ቦታ ሙሉእ ለይቲ ከቢድ ናይ ዓይኒ ብለይ ስኒ ብለይ ጸላእ ክድብድብ ሓዲሩ ካብ ባጽዕ። መሕብኢ ይብሉን ቃልዕ ጎልጎል እዩ። እቲ ኩጀት ንባዕሉ ንኸምኡ ዝኸውን ኣይኮነን። ዝበዝሐ ገለገለ ንኣሽቱ ቢንተታት ተረኺብካ እቲ ቢንተ እናተጸግዐ ሰብ ኣብኡ ሓዲሩ። ንጽብሒቱ ንጎ ወጋሕታ ሰዓት 5 ክኸውን እቲ መጥቃዕቲ ጀሚርናዮ። ሽዑ ጸቢብ እዩ እቲ ግንባር ምስ እንዳ 20 ናባና ገጾም። ንሕና እንዳ 10 የማን ጽርግያ፣ እንዳ 20 ከዓ ጸጋም ጽርግያ። እንዳ 96 ክሳዕ ሽዑ ከም ሪዘርቭ ኣሃዱ እቲ ሳይሆላ ገብርኤል ሒዝዎ ዝነበረ ቦጦሎኒ ዝመጽእ ነይሩ እምበር ቀጥታ ኣብቲ ኲናት ኣይተሳተፈን። ዝጋዕ በጽዓ ባጽዕ ንኣቱ። ኣብ ፎርቶ ቁርተይ ጸገም ነይራታ ማለት እቲ ጎቦ ከምቲ ክብደት እኳ እንተዘይነበሮ ከቢድ ናይ ተቃውሞታት መጻና ነይሩ። ንዓና ብፍላይ ነቲ ናይ ረሻ ኣብኡ ሕጂ ሓደ እታ ናይ ቢተን ኣሃዱ ወይ ከዓ መድፋዕጂ ዝነበረ መሓሪ ጎብዖ ትበሃል ተሰዊኡና ማለት እዩ። ካብኡ ቀፂልና ተኺልና ኣብ ጎልጎል እናወሪድና ኣብቲ ሲነማ ኣይድያ ምስ ልክዕ 10 ነይረ። እታ ሓንቲ ቦጦሎኒ እንታይ ትገብር? ትኽ ኢላ በዚ ናይ መን ኢኻ ናይ ሕርጊጎ ዘሎ ኣጂፕ እቲ እንዳ ነዳዲ ናብኡ ትኸይድ። ጸላኢ ሕጂ ብሙሉኡ ብሕርጊጎ ገይሩ ክወጽእ እዩ ዝጎይ ዘሎ። ሕጂ ዓጊታቶ። ጸፊዓ፣ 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 ሕጂ ብሙሉእ ሰራዊት ክኸይድ ዝተበገሰ ከብኪባ መሊሳቶ። ከብኪብናያ ስጋለት ቀጣን ንኣቱ። ስጋለት ቀጣን ምስ ኣተና ሕጂ ኩሉ እዚ ክሃድም ዝግብኦ ጸላኢ ስጋለት ቀጣን ከይዱ ውትፍ ኣብላ ነታ መስመር ናይ ስጋለት ቀጣን ማለት እዩ። ወቲፍዋ ስጋለት ቀጣን ኮይኑ ሕጂ ንሕና ንስጋለት ቀጣን ማለት እዩ። 96፣ ብርጌድ 71፣ ብርጌድ 20 ኩሉ እዚ ሕጂ ምስ መካናይዝዱ ምስ ገለ መሊኡ ሕጂ ተጠቓሊሉ ሕጂ ነዚ ናይ ሰሌና ተመክሮ ቀልጢፍካ ክሰግሮ ኣለካ። ትእምሮ ኩሉ ሕጂ ስታብታብ ናብኡ እዩ። ናይ ጧለት ዳሕራይ እዩ እቲ ኣቓልቦ ዝስሕብ። ብምሉእ እቲ ሓይሊ፣ ብምሉእ እቲ ተሓሳስባ ሕጂ መን ኢኻ ሰሊና ሰጊርና፣ እቲ ናይ ቅድሚ ሕጂ ናይ 77 መታን ከይድገም ክሰግር ኣለዎ ሰራዊት። ታንኩን ሰቡን ብጉያ ናብ ኣልባይ ዘእትዩ። ናብ ኣልባይ ዘእትዩ ሕጂ ኣብ መጀመርያ፣ ኣብቲ መጀመርያ መጥቃዕቲ ጥራይ ልዕሊ 40 ታንክታት እየን ተማሪኸን። ኮታ ኩሉ እቲ ንብረቱስ ኣብ ቆሎ ተታሒዙ። ጸላኢ ናብ ኣልባይ ውሽጢ ተሪፉ ነይሩ። ንእሽተይ ኣላ ከኣ እሳ ጽርግያ ከምዚ ሓውሲ ክሳድ ሰግራ ማለት እዩ። እሳ እውን ኣይጸንሐት፣ ብኡ ገይራ ተጠቓሊላ ማለት እዩ። ሕጂ እቲ ጸጋማይ ምዕራፍ ተወዲኡ፣ ምዕራፍ ናይ ጠዋለት እዩ መጺኡ። ዋላ እኳ እቲ መጥቃዕቲ ማዕረ ከይተነበረ ግን እቲ ዝህቦን እቲ ፈኳስን ሕጂ እቲ ናይ ቅድሚ ሕጂ ዝሓለፈ ተመክሮ ኣብ ግምት ኣእቲኻ እቲ ፈኳስ ሕጂ ናብ ኣልባይስ ቀልጢፍና ክንውድእ ኣለና እዩ። ብልክዕ ከዓ ከምኡ እዩ ነይሩ። ኣብኡ ግዜ ወሰድናን ኣብኡ ቀልጢፍና ተዓዊትና። ንብረቱ፣ ሰቡ፣ ኣዘዝቱ ናይ ነባል ቤዝ ጉዳይ ተወዲኡ። ናይ ጠዋለት እዛ ስጋለት ቀጣን ጉዳይ መጺኡ ሕጂ። ኣብዚ ናይ ዕለት 10 ወርሒ 2 1990 ውግእ ኣሰላልፋ ኣሃዱታት ህዝባዊ ግንባር ብርጌድ 10 ንፎርቶ ብደቡብ ከጥቅዕ ከሎ፣ ብርጌድ 20ን 49ን ብየማን ጸጋም ጽርግያ፣ ብርጌድ 71 ምስ መካናይዝድ ብርጌድ 34 ንጎርጉሱምን ቸሜንቶ ፋብሪካን ንምዕራብ ዘሎ ጎላጉልን ክኣትዉ ከለዉ፣ እቲ ንኸንቲባይ ንምዕራብ እንዳሓደገ ጎላጉል ሰኸር ጥሒሱ፣ ንብራኸ 120 ንምብራቕ ገይሩ ሩባ ደጎል ቆሪጹ፣ ንጽርግያ ባጽዕ ኣስመራ እንደገና በቲኹ፣ ምስቲ ብድግድግታ ዝመጸ ሸሞንተ ታንክታት ዝሓዘ ናይ 63 ክፋል ኣሃዱ ተወሃሂዱ ዝሓደረ መካናይዝድ ብርጌድ 23 ድማ፣ ምስቲ ብድግድግታ ዝመጸ ብምዃን፣ ምስ 34 ብሰንሰለት ተኣሳሲሮም፣ ንብርጌድ 10፣ 20፣ 49 ደገፍ እንዳሃበ፣ ንሩባ ደጎሊ ኣብ ታሕቲ በቲኾም፣ ብብራኸ ነጥቢ 107 ቆሪጾም፣ ብራኸ ነጥቢ 123 ኣቢሉ እምኩሉ ብምእታው፣ ኣማተረ ሒዙ ንውሽጢ ናቫል ቤይዝን ገለ ክፋሎም ንጥዋለትን ንመንገዲ ኣጂፕን ብምሓዝ ብዘደንቕ ፍጥነት ይጉስጉሱ ነበሩ። ፎርቶ ብጸረ ታንክ ሚሳይልን ረሻሻትን ብሰሜናዊ ወገን እውን ብጽዑቕ ነተጉቲ ስለ ዝተሓጽረት፣ ብተወሳኺ ዱልዱል ናይ ጥልያን ዕርድታት ዝተሃንጸላ ብራኸ ስለ ዝነበረት፣ ብጽርግያ ንዝኣቱ መካናይዝድ እውን ስለ እተዓግት፣ መጀመርያ ብዝኾነ መንገዲ ፎርቶ ክትተሓዝ ነይርዋ። ብኡ መሰረት ኣብ ልዕሊ እቲ ብደቡብ ንፎርቶ ከጥቅዕ ዝተመደበ ብርጌድ 10 ዓቢ ኣቓልቦ ሰሓበ። ብርጌድ 10 ብመካናይዝድ ብመዳፍዕን ረሽራሻትን ተጎልቢቡ ንፎርቶ ሃጂሙ ሰዓት 7 ባዶ ባዶ ተቋጻጺርዋ። ብርጌድ 10 ንፎርቶ ምስ ተቋጻጸረቶ፣ ንሕና እውን ተኣኻኺብና፣ ጸጋም ከኣ በዓል ጥዕያ ኣለዋ፣ በዓል ጉርጉሱም ገጾም ኣብ ከባቢ ብሎኮታት ባጽዕ በጺሕና ማለት እዩ። ካብዚ ብሎኮታት ናይ ባጽዕ እቲ ኩነታት እናተቐየረ፣ መልክዑ እቲ ውግእ እናቐየረ፣ ናይ ከተማ ውግእ እናኾነ፣ ቁሩብ ካብቲ ዝነበረና ናህሪ ህድእ እናበልናን ኣብ ሓድሽ ዘይንፈልጦ ዓይነት ኲናት እናኣተናን ስለ ዝኸድና፣ ናህርና ከምቲ ናይ ቀደም ኣይቀጸለን። ብዝኾነ፣ ፎርቶ ስለ እተቋጸረቶ ብርጌድ 10፣ ንሕና እውን ዝገበርና ጌርና፣ ከባቢ ግራር ተጸጊዕና፣ ኣብ መወዳእታ እውን ግራር ተቖጻጺርና ሓዲርና ማለት እዩ። ንዓና ተሪር ኲናት ዘጋጥመና ኣብ ከባቢ ፎርቶ ምስ በጻሕና እዩ። እቲ ካልእ እንዳተዋጋእና፣ እንዳሃደማ፣ ብኸምኡ ኢና ወዲእናዮ። ኣብ ከባቢ ፎርቶ ግን ብፍላይ እንዳ 71 ብሸነኽ ጸጋም፣ ብሸነኽ ገምገም ባሕሪ ከቢድ ኲናት የካይዱ ነይሮም። ንሕና ተኺልና ምስ እንዳ 10፣ እንዳ 10 ብየማንና፣ ንሕና ብጸጋም፣ ንፎርቶ ንየማንና ግድፍ ኣቢልና ተኺልና ንባጽዕ ኣቲና። ቦታ ስለ ዘይንፈልጥ ሕጂ ትኽ ኢልና ንመን ኢኻ ትብሎ ኢና ቀኒዕና። ንፎሮ ገጽና ኢና ቀኒዕና። ተመለሱ ትጋገዩ ኣለኹም ተባሂሉ ምስ ተመለስና ጢዝ ዝበሃል ከኣ የለን። ጢዝ ዝበሃል የለን፣ ከም ዘለኹም ቀጽሉ ጥራይ ንበሃል። ኣይትመልኡን ኢኹም ቀጽሉ ይበሃል። ትኽ ኢልና ሕጂ ንስጋለት ኢና ንኣቲ። ቅልጣፈ ናይ 74 ዝተሓወሶ ቅልጡፍ ናይ ታንክታት ናህና ትኽ ኢለን ክኣትዋ ምስ ረኣናየን ትኽ ኢልና ከኣ ንሕና ንኣቲ። ኣብ ሰሊና ማለት እዩ። ኣብ ሰሊና ሽግር ብዙሕ ኣየጋጠመናን። ሓንቲ ዝዝክራ ኣነ፣ እዘን ወተሃደራት ካብ ከንቲባይ ዝመጻ ወተሃደራት ሓንቲ ቴፕ ሒዘን መጺአን ነይረን። ኣብታ ሓይልና ኸኣ፣ ይከኣሎ ትብል ካሴት ዳርጋ ሽዑ ግንንቲ ስለ ዝነበረት፣ ንሶም ካሴት ሒዞም ስለ ዝነበሩ፣ ስጋብታ ናበልበይ እንዳኣተና ኣብ ሰሊና ግን ይከኣሎ ክትደርፍ ኣይትኽእልን ኢኻ ሽዑ። ኣብኣ ተሪፋ እታ ክስታይ መዋጋእቲ ነይሩና ሽዑ። ናይ ነፈርቲ ጸቕጢ እውን ስለ ዝነበረ ኣብኡ ተሪፋ። ብዝኾነ ሕጂ እቲ ዝኸፍአ ነገር ሓደ ንባጽዕ ኣይንፈልጣን ኢና። ናበይ ነብል ሕጂ? ንውሽጢ ግራር ዲና ክነብል? ንእንዳ ባልበይዚ ዲና ክነብል? ወላ ሓንቲ ታእሽሙ ስኢንና። በዛ ናይ ኣባይ ሮመዳን ዘላ ገዛ ሰሪሓትላ ዘላ ሕጂ ናብኣ ኣብሉ ንእንዳ ባልበይዚ ንበሃል። ንሕና ዘይረኣናን ሕጂ ኣብቲ ገምገም ዝሕጭብ ዘለዎ ሕጂ ድፋዕ ተሰሪሑ፣ ጽኑዕ ድፋዕ ተሰሪሑ ነይሩ። ምስቶም ቀሺ ሕጂ ኣፋፍኖት ኣላቶ ኣለዎ፣ ገለ ፍልጠትስ ኣለዎ። ኣነ ይፈልጣን እየ ባጽዕ። ብዝኾነ ኣብ ታንኪ ተሰቒልና ንፍትና ነታ ክንሰግር። ኣብኣ ስለ ዝጸናሕና ብጥይትን ብቡምባን ገረን ስለ ዝዓገታና፣ ታንከኛኻ መጥወይ ስለ ዝሰኣነ፣ ንሕና ዘዘሊልና ምስ ወረድና፣ ታንከኛ ውሽጢ ኣትዩ ኣብቲ ፋሉል ዝትኩሰሉ ዝነበረ ኣብኡ እዩ ተጠዊቱ ታንከኛ ናባና። ኣብታ ጸባብ ክንበጽሕ ሕጂ መራሕ ጋንታ ስዋና ወድቀና። ወዲ ብሩ ንብሎ። ረድኡ፣ ምስታ ረድኡ እዛ መሬት፣ እታ ረድኡ ክነልዕላ ኣይንኽእል ኢና። ታንከኛ ጽቡቕ ነገር ዝገበራ ግን ከይትተሓዝ ኢሉ ይረግጻ ንዓ ንመለስ። ምስ ተመለስና እንደገና እዘን ዓንተወይ ክጠቕስወን ዝጸንሑ፣ እታ ስብርባር ባጎንታት ዘሎ ኣብኡ ኣትየን፣ ናብቲ ናይ ጨው ዘለዎ ናይ ሰሊና ናይ ግራር ኣብኡ ከዓ ዝኸደ ኣሃዱ ስለ ዘይነበረ ብኡ መፅአን ብድሕሪት ንዓና ሕጂ ሓደ ሓደ ሽግራት ትፈጥረልና። ኣብ መወዳእታ ይጸልምት ተባሂሉ ጸልሚቱ፣ ምሸት ምስ ጸልመተ ሕጂ ሰጊርና። ድሕሪ ምዝዛም ናይ ፎርቶ፣ ብርጌዳት 49 20 ካብ ብሎኮ የማነ ጸጋም ጽርግያ ተገዲመን ብመካናይዝድ ተሰንየን ንቕድሚት ብምግስጋስ ሰዓት 11 ንዕዳጋ ተቖጻጺሮም። ኣብኣ ምስ ሓደርና ንግሆ ተራኺብና ምስቶም ኣብኡ ዝጸንሑና። እቲ ዝቕጽል ስርሒት እንዳ 70 ኣብ እግሪ ፎርቶ በጺሖም ስለ ዝነበሩ ካብ ፎርቶ ክሳብ ገርግሶም ብኸምኡ ተዘርጊሖም ስለ ዝነበሩ ንሳቶም ንፎርቶ ክሕዝዋ ንሕና ከዓ ልክዕ እሶም ክሕዝዋ ከለዉ ትኽ ኢልና ንዕዳጋ ክንኣቱ። ብኣ መሰረት ልክዕ ንሳቶም ክውድእዋ ከለዉ ኣብታ ብሎኮ ምስኦም በጺሕና። ትኽ ኢልካ ደድሕሪ ጸላኢ ተኸፋፊልካ ንውሽጢ ባጽዕ ምእታው እዩ። ዕዳጋ ሓራ ጌርናዮ። ትንፋስ ከይህብ ምእንቲ ጸላኢ ዕድል ከይረክብ ከዓ ታንክታት መፅየን፣ ዓቕሚ ሰብ መፂኡ ልክዕ ሰሊና ክንኣቱ። ሰሊና ክንኣቱ ከለና ሕጂ እንዳ 10፣ 70 10 ብየማን ኣለዉ፣ ብስጋለት ቀጣን። እንዳ 22 ከዓ ብጸጋምና ነይሩ። እንዳ 20 እባ በቲ ሕጂ ትካላት ተቢሉ፣ ብኡ ክኣትዉ እዩ ተቢሉ፣ ግን ኣይከኣልን እዩ። ብዝኾነ ንሕና ምስ ታንክታት ተደሪብና፣ ቦጦሎኒ ሓደ መጀመርያ፣ ቀጺላ ከዓ ቦጦሎኒ ክልተ ከም መደብ ተዋሂብወን፣ ምስተን ታንክታት ተሓዊሰን፣ ሰሌና ቆሪፀን፣ ግራር ነኺስና ሓዲርና። እንዳ 70 እውን ብሓቂ እንዳ 70 ኣብ ክንዲ በቲ ዝተባህልዎ ዝኣትዉ፣ ምክንያቱ ኣትዉ ይክእል እዮም ፈፂም ከዓ ካብቲ ናይ 77 ተመክሮ ተበጊሱ ጸላኢ ረሻሻት መረሸሺ 360 ዲግሪ ዝኸይድ ብካሻ ዝተሰርሐ ስለ ዝነበረ ጭሩይ ተሓልፍ ኣይኮነን ሰብ። ሓር ምሳና ተጸጊዖም ኣትዉ ብሓንሳብ ተደራሪብካ እዩ ግራር ነኺስና ሓዲርና። እተን ክልተ ቦጦሎኒ ብጸጋምና እንዳ ሚካኤል ገጸን፣ ንሕና ኸኣ ትኽ ኢልና ንስጋለት ቀጣን ዘብል ካብኡ ንየማን ማለት እዩ። ስለዚ ኣብ ባጽዕ እተን ክልተ ቦጦሎኒ ንግራርን ናቫል ቤዝን ክዋግኣ ከለዋ ንሕና ኣብ ምጥብባቕ ኢና ነርና። ባጽዕ እግሪ እግሪ እቲ ኣሃዱታት ክንከይድ ውዒልና ኣብ 101 ኪሎ ሜተር ኢና ሓዲርና። ኣብ 101 ኪሎ ሜተር ኣብቲ እግሪ ፎርቶ ከባቢ ኢና ሓዲርና። ካብኡ ንግሆ ከዓ እቲ መጥቃዕቲ እተን ኣሃዱታት ጀሚረን እግሪ እግረን ኣቲና። እንዳ ሓደ እዮም ነታ ሰሊና ኣትዮማ። እግሪ እግሮም ከዓ ናህና ኣሃዱ እያ። ኣብዚ ከዓ እቲ ናይ ውግእ ባጽዕ ኣብ ናቫል ሰሊና ብእዋኑ ተሰጊራ። ኣብኡ ክንተሃላለኽ ውዒልና ነኺስና ሓዲርና። ዕለት 10። ጸላኢ ካብ ፎርቶ ምስ ተደፍኤ ብጉርጉሶም ዝመጽእ ነይሩ። ጠቕሊሉ ኣብ ዕዳጋ ከይተዋግኣና ንውሽጢ ባጽዕን ናቫል ቤዝን እዩ ከይዱ። ኣብኣ የራኽበና ዝዓይነት እዩ። ንዓን ከዓ ከምዚ ዓረብ መካን ኣልኣምን ዝብሎ ወይ ከዓ ሴፍ ሄቨን ኣብኣ ምስ ኣተኹስ ውሕስነት ናተይ እዚአን ኢሉ ይኣሚኑ። ኣብ ዕዳጋ እኮ ኣይተዋግኣናን ጸላኢ። ጥቕሊሉ እዩ ከይዱ፣ ትኽ ኢሉ ከይዱ። ሕጂ ኣቲ ጸላኢ ጭርኡ ሒዝካ ምኻድ ኮይኑ ክንኣቱ ተሓቢርና። ንሰሊና መን እዩ ሰጊርዋ? ግዜ እዩ ሰጊርዋ። ደጋጊሙ ተዘሪቡ፣ ኣብ ተመክሮ እውን ኩሉ ሰብ ፈልጦ እዩ። 77 ሓደ ግዜ፣ 78 ወርሒ ሓደ ከዓ ክልተ ግዜ እያ ተፈቲና፣ ኣይሰለጠን። ምኽንያቱ ጸላኢ ካብ እንዳ ሚካኤል ክትብገስ ከለኻ ብተኹሲ ስለ ዝቕበለካ። እዚ ከይድገም ከዓ ላዕላዩ ታሕታዩ ዘለዎ ውህሉ ተመክሮ ዘኪሩ ከዓ ተቐላጢፉ። ሕጂ ናብዚ እዋ ከቢድ ብረት መፂኦም ናይ ወዲ መልከል ናይ ሰሎሞን ራሻይዳ እሞ ደብዳብ ክንገብረልኩም ኢና መፂና። ያ ያ ደብዳብ ኣይንደሊና ንሕና። ዋ ፅባሕ ንግሆ ግን ካልእ ከይትዛረቡ። ኣይንዛረብን። ሕጂ ረመጭ ብካልእ ሓበሬታ መፂዎ፣ ኣነ ከዓ ደግሞ ንረመጭ፣ ረመጭ ደብዳብ ኣየድልየና ገለ የድልየና ተበገሱ ጥራሕ በለና። ኣይ ቲንክ ተዘራሪቡ ምስለኒ ሓንሳብ ፅንሕ ኢሉ። ደሓር ግን ገለ ከይትብሉ ኣይንብልን፣ ተተሓሒዝካ ምኻድ ኮይኑ ሰብን ታንክን ማዕረ ማዕረ ይኸይዱ። ኢንፋክት ክንቀርብ ከለና ታንክታት ከማን ቀዲመናና እየን ኣትየን። ምኽንያቱ ግዜ ክኽሰብ ስለ ዘለዎ። ካብኡ ትኺልና ኣቲና። ሕጂ ፍንጫል እዩ። በዚ ግራር ኣሎ፣ ደሓር ከዓ እንደገና ናብ ኣልበይዝ ኣሎ። ዝበዝሐ ጸላኢ ዓቕሙ ሰቡን ታንክታቱን ኣበይ እዩ ገይርዎ? ኣብ ግራር እዩ ገይርዎ። ምኽንያቱ ንግራር ኣደልዲሉ ንሕና ንውሽጢ ባጽዕ ባኒ ናብ ኣልበይዝ ክንኣቱ ከለና ብኣ ቆርጸና እዩ መደብ ነይርዎ ጸላኢ። ከም ምስክር ዝበዝሓ ታንክታት ኣብኡ ነይረን፣ ዝበዝሐ ምሩኽ ከዓ ኣብ ግራር እዩ ነይሩ። ሕጂ እንታይ ጌርና? ኦ መንግስቲ ወዲ ቀሺ፣ እዛ ውጥም ውጥም ንናብ ኣልበይዝ ኣይተዋፅኣናን እያ፣ ነዚኣ ነደልድላ። እሞ እዚ ናህና ዳኽም ኢለ ዘሎ ከምቲ ዓንቶይ ዝገለፅዎ ክልተ ማእከለት ሓይሊ ተወጊኦም ብመርሓ ጋንታ እዩ። እዚ ደስ ዘብል ነገር እዩ። እቲ ምትኽኻእ እቲ ሓይልስ ኣይሰንበደትን። መርሓ ጋንታ ወኪቶኪ ናይ ሓለፍቲ ኣልዒሉ መርሓ ኢሉ ኮይኑ ባዕሉ ዓቕሙ ምድኻም ጀሚሩ። ስለዚ እንታይ ክኸውን ኣለዎ? እዋ ክድረበና ኣለዎ። ሓንቲ ሓይሊ ናይ መንሽሞ ከዓ መፅያትና ናይ እንዳኽልተ። ሕጂ ከምቲ ጉብታ ዓንቶይ ዝበሎ ምስ እንዳ ሰብዓ ተረዳዲእና ኢና። እሶም ጋንታ ንሕና ጋንታ። ታንኪ ከዓ ምሳ ንእሽተይ ስጋለት ቀጠን ኣላ ናብ ኣልበይዝ ገፃ ትወስድ። እዚኣስ ክትተሓዝ ኣለዋ። ፅባሕ ንግሆ ፀገም ክትፈጥር እያ። ናቶም ርስቶም ወዲ ቀሺ ዝብሎ መራሕ ጋንታ ንዕኡ ኣበጊሶሞ ናትና ከዓ ከምኡ። ከምቲ ዝበሎ ግን ደሓር እሳ ኣይሰለጠትን። ብበዓል ጋሊት ጌርና ግን ኣሳሊጥናያ ኣብኣ ነኺስና። ሕጂ ኣብዚ ሰዓት 10 ናይ ምሸት ምስቶም ታንከኛ ክነውፅአን ኢና እዘን ታንክታት ክብሉና። ኣይተውፅአን ኢኻ። ሰዓት 10 ናይ ምሸት ፀላኢ መጥቃዕቲ መደብ ክገብር ነይርዎ እዩ። ኣብ መወዳእታ ምዝርራብ ተገይሩ። ፀላኢ ግን እንታይ ገይሩ? እቲ ናይ መጥቃዕቲ መደብ ዝነበረ ገዲፍዎ ኣብ ምክልኻል ጥራሕ ኣትዩ። ስለዚ ታንክታት ከይደን መሊአን መፅየን። ሕጂ ናበይ ምእታው ኮይኑ? ናብ ኣልበይዝ። ኣጋጣሚ እቲ ሓበሬታ እንታይ የምፀና? ብቐጥታ እንዳ ሚካኤል ገለ ብሉና። እንዳ ሚካኤል ንኸይድ። ስራሕና ንሰሊና ናብ ኣልበይዝ ግራር ገለ ምዃኑ ይንገረና ማለት እዩ። ኣጋጣሚ በጦሎን ሓደን 49 ሰለስቲአን ሓይሊ ኣትየን ዝፀንሓ፣ ናተይ ራብዐይቲ ሓይሊ ካብ እንዳ ክልተ ትድረብ ማለት እዩ። ሕጂ ኣብቲ ግራት ናይ ጨው ኣብኡ ብቐጥታ ኩላህና ንርግረግ። ብዙሕ ጸገም ኣየጋጠመናን ክንሰግር ከለና፣ ብፍላይ ብናተይ ወገን ማለት እየ። ሰጊርና ፍራስ ገዛ ኣላ፣ ሃገራት ውድእ ምስ ኣበልካ፣ ዕለት 10 ኣብ ሰጊርና ሓዲርና፣ ትግራት ናይ ጨው ማለት እዩ። ኣጋጣሚ ሓይለይ ኣብቲ ናይ ሆስፒታል ናይ ናቫል ቤዝ ቅድሚኡ ኣሎ፣ ኣብ እግሩ ትሓድር። ሕጂ ተን ግራት እቲ ምስ ውዳእካ ካናለ ኣሎ፣ ኣብቲ ካናለ ኢና ንሓድር። እታ ካናለ ጫፍ ናይታ ካናለ ሕጂ ኣብታ ሆስፒታል ናይ ናቫል ቤዝ ናብኣ እያ ትጥምት። ቀልጢፍኩም ቅልጣፈ ክህሉ ኣለዎ፣ እዚ ቀጻሊ ዘረብኡ ገለ ነይሩ። ብርግጽ ንሕና ገለ እንተኾነ እውን ናብ ሰሊና ንኣቱ ገለ ስለ ዝነበርና፣ ሰሊና ናይ 77 ታሪኽ ገለ ስለ ዘሎ፣ ብጾትና ሽዑ ዘጋጠሞም መሰናኽል እዚ ስለ ንዝክር፣ ንዕኡ እናሓሰብና ኢና ንኣቱ ገለ ነይርና። ንብጾትና ሽዑ ሲ ማይ ባድ ውሕጅ እየን ደርብየናሎም። ኣነ ባጽዕ ኣይፈልጣን እየ ቅድሚኡ። ንሰሊና ክንበሃል ገለ ከለና ገለ ግን እዚ ኣብ ኣእምሮና ሒዝና ኢና ኣቲና። መዓስ እዩ ማይ ድከዓወና ዋላ ከመይ ከመይ እዩ እዚ እናሓሰብና ንኣቱ ነይርና። ቀዳመይቲ ቦጦሎኒ ክሰግር ገለ ከላ ንሰሊና ኣነ ኣብታ እንዳ ሚካኤል ኣለኹ። እቲ ዝገርም ገለ ኸኣ ምስቲ ኣጋር ሰራዊትና እተን ታንክታትና ገለ እውን ምስኡ ሰግራ ገለ ነይረን። ከምኡ ዓይነት ስልትስ ገለ የለን። ግን ማዕረ ክንደይ ነቲ ኹናት ኩሉ ተቐሪቡሉ ገለ ከም ዝነበረ፣ ዋላ ዝጥቀስ ገለ ዘሎ ናይ 77 ንኸይድገም ገለ እንተኾነ እውን ኣብ ኣተሓሳስብኡ ሒዙ ይጎይ ከም ዝነበረ እዩ ንዓይ ዝርድኣኒ። ቀዳመይቲ ቦጦሎኒ ናብታ ፓላሶ ፍራስ እናተደራበዩ ገለ ከለዉ፣ ያላ ንስኻትኩም ተደረቡ ተባሂልና። ንሕና እውን ብጉያ ሰሊና ሰጊርናስ ኣብ ግራር ረጊጽና ማለት እዩ። ኣብኡ ዝጸናሓና ታንክታት ማእለያ የብለንን። ልዕሊ 30 ክሳብ 40 ዝኣኽላ ታንክታት ገለ ግን ኣብኣ ተጨሪሐን ጸኒሐናና። እዚ ክንዕዘብ ገለ ከለና ሽዓ በርሀ ዝተዛረበኒ ዘይርስዓ፣ እቲ ሓቀኛ ተወፋይነት ማለት እዚኣ እያ ረኣያ ገለ ኢሉኒ። ሓቁ እዩ ኸኣ። ኣብ ጫፍ ናይ ስጋለት ቀጣን ኩሉ ርሽራሽ፣ ኩሉ ኣጽዋራት ይትኮስ፣ እቲ ተጋዳላይ ገለ ኸኣ ስቕ ኢሉ ክሳብ ድወድቕ እቲ ጽርግያ ይጎይ። እዚ ተሰጊሩ ድሕሪኡ እዛ ተመክሮ እዚኣ ስለ ዝረኣና ናይ ስጋለት ቀጣን፣ ሕጂ ከምዛ ናይ ስጋለት ቀጣን እንተ ደኣ መሬት ምስ በርሀት ክንሰግር ኢልና ፈቲና፣ ልክዕ እታ ናይ ስጋለት ቀጣን ከምኣ ክተጋጥመና እያ። እሞ እንታይ ደኣ ንግበር ገለ ተባሂልና፣ ሕጂ ነኺስና ክንሓድር ገለ ክንክእል ኣለና። ናቫል ቤዝ ገለ ጋንታታት ሰጊረን ብጸላም ኣብኡ ነኺሰን ክሓድራ ኣለወን ተባሂልና። ሓሓንቲ ታንኪ ጋንታ ጸጽዒነን የስግርኦም እሞ ኣብኡ ከይዶም ረጊጾም ሓድሩ። ንግሆ ክንብገስ ገለ ከለና ጸገም ኣይህልወናን እዩ። ምኽንያቱ እታ ቢንቶስ ድሮ ሰጊርናዮ ኣለና። ድሕሪኡ ካብ ናህና ቦጦሎኒ ናይ ጋሊት ጋንታ ኢና ኣስጊርናያ። ጋሊት ንዓ ጋንታኻ ጠርኒፍካ ከምዚኣ ጌርካ ሕጂ ኣብኣ ሰጊርኩም ትሓድሩ፣ ኣብኣ ከይድኩም ገለ ኸኣ እንታይ ከም ዘጋጥመኩም ኣቀማምጣ ቅርጺ መሬት ኣብኣ ኮንካ ትረዳድኣና ገለ ኢልናዮ። እሞ እታ ታንኪ ደይትተርፍ፣ ምኽንያቱ ድምጺ ናይ ታንኪ እንተ ደኣ ሰሚዐንሲ ክትኩሳልና እየን፣ ምስታ ታንኪ ኸኣ ክንልከም ገለ ስለ ንኽእልሲ ብእግሪ ጥራሕ ብኣጋር ጥራሕ ደይንሰግር ገለ ኢሉ፣ ንዓ ደኣ ታንኪ ሒዝካ ኢኻ ትኸይድ። እዛ ጋንታ ኣብዛ ታንኪ ተጻዒና ሚኒሞ ገለ ገይራ ትኽ ኢላ ሰጊራ። ሕጂ እዚ ዝበሃል ዘሎ እዚ ክልተ ቦጦሎኒ ይኹን ናይ እንዳ 70 እውን በቲ ዝመጹና ኩልና ሕጂ ኣስተሪሒና ክንሰግር ንናቫል ቤዝ ጸገም ኣይነበረናን። መሬት ብርህ ገለ ክትብል ገለ ከላ ከኣ ከይበርሀት ከድና ምስዘን ሰጊረን ዝሓደራ ታንክታት መን ኢኻ ጋንታታት ከድና ተጸንቢርና። ድሕሪኡ መጥቃዕቲ ናይ ናቫል ቤዝ ኣንጊህና ተተሓሒዝናዮ።